ሳዋ፣ ሳዋ፣ ሽኩ። ሳዋ ሽኮር ኢንተርቴይንመንት። ኣቐዲመ ብዛዕባ ሕርሻ ጥራሕ ኣቲና፣ ሽመን ገለ ኣይተሓታተትናን። ሕጂ ግን ናብ ሙሉእ ስሙ መቕድም ክነግረኒ። ስመይ ሳዋ ሽኮር ክተት ብርሃነ ሓጎስ ይበሃል። ክተት ብርሃነ ሓጎስ። እወ። ክተት ሕጂ ሽም ድያ ወላ ሳጓ ድያ? ስመይ እያ። ክሳብ ወዲ 8 ዓመት እንከለኹ ዘበን ነይሩ ስመይ። እወ። ኣቦይ ምስ ዓባይ ሓብተይ ንሳሕል ሒዝና ክኸይድ ከሎ፣ ኣብ መንጎ እቶም ምሳና ዝጸንሑ፣ ቅድመና ዝጸንሑ መሳቱና ንኣሽቱ። ዘበን ዝበሃል የለን፣ ሕጂ ክተት ክተት ኢሎም ምስ ጸውዑኒ፣ ብኣኣ ርዒማ፣ ኩሉ ወረቓቕተይ፣ ኩሉ ዶኮመንተይ ብክተት ተጸዊዐ። ወላ ኣብታ ሴራኻ ሕጂ ክተት እዩ። እታ ሴራይ ኩሉ። ጽብቕቲ ሽም እያ፣ ንዓይ ሳጓ እያ ትመስለኒ ነይራ። ክተት ሕጂ በዓል ሓዳር ዲኻ? ከመይ መነባብሮ? እወ፣ ኣነ እግዚኣብሔር ይመስገን በዓል ሓዳር እየ። እወ። ኣቦ ሽዱሽተ ቆልዑ እየ። ሳዋ ዝኸደ ኣለኒ፣ ሕጂ ሃይ ስኩል ዝመሃሩ ኣለዉ። ኣብ ደቀምሓረ እየ ሓዳረይ። ጽቡቕ። ናይ 20 ዓመት ሓዳር ኣለኒ። ኦኬ። ኣብኡ በጺሐ ኣለኹ። ሕራይ ክተት። ቀዳምነት፣ ሕጂ ኣብዚ ሕርሻ ጥራሕ ዲኻ ክተት ወይ ከምቲ ሽምካ ክተት ኣሃዱ ከለካ ድዩ ትኸትት ዲኻ? ከመይ ከ እቲ ዶ ምዛ ጀርዲንካ ኢኻ? ኣነ ኩሉ ግዜ ክተት እየ። እዋ። ዝኾርዓሉ ኣሃዱ ኣለኒ፣ ቀዳምነት ንዑ እየ ዝህቦ። እዚ ትሪኦ ዘለኻ ሕርሻ ዋላ እቲ ብላዕሊ ደቀምሓረ ዘሎ ትካል ድሕሪ ናይ መንግስቲ ዕዮ ምስ ዓዮኸ እየ ናብኡ ገጸይ ዘዘንብል። ኦኬ። እዚ ብስድራ እዩ ዝእለ ነይሩ። ኣቦይ ምስ ተሰውአ ግን ኣብ ትርፊ ግዜ ናይቲ ኣሃዱ መጽየ እየ ዝከታተሎ። ብጣዕሚ ጽቡቕ። ሕጂ ክተት ነዊሕ ዕላል እንዲ ደለና፣ ክተት ኣብ ዝኾነ ቦታ ክትዕልል ከለኻ፣ ወላ ኣብዚ ናይ ጉንበት ዝሓለፈ፣ ጉንበት 24 መዓልቲ ናጽነት ምስ ኣሃዱኹም ዘብዓልኩሞ ርእየዮ ነይረ። ጽቡቕ፣ ኣብኣ ንእሽተይ መኽፈቲ ድያ ገለ ሂብካዮም ነይርካ። እቲ ትግርኛ ቁሩብ መሲጥኒ። ኣብቲ ዝነበረ ቴማ መስመርና ድርዕና እያ ነይራ ናይ ዓሚ። ብዛዕባ መስመርና ድርዕና ገለ መብርሂ ሂብካ ነይርካ ኣብታ ግብጃ መዓልቲ ማለት እዩ። መስመርና ድርዕናስ እንታይ እያ ክተት? እስከ ቁሩብ ንዓኣ ከተብርሃለይ እሞ ቅድም። ጽቡቕ፣ እዚኣ ኣብ 24 ጉንበት ከም መዕለሊ ዝገበርናያ እያ ነይራ። ሓደ ቅድሚኡ ምእታውና እንታይ ኣለና መስለካ፣ ከም ሃገራውያን፣ ከም ዜጋታት፣ እቶም ዓበይቲ ተጋደልትና ቅያ ዝገበሩ ኣይትርኹን እዮም። ተርኹ እንተበልካዮም፣ ብዜካ ውሑዳት፣ ንሕና ገበርቲ ቅያ፣ ገበርቲ ታሪኽ ደኣ እምበር፣ ተረኽቲ ንእሽተይ ወለዶ ኢኹም እዮም ዝብሉና። ኦኬ። ነቲ ንእሽተይ ወለዶ ኣንቢበ እየ፣ ተማሂረ እየ፣ ቀሲመ እየ ዝበለካ፣ ንዓ በል ተርኽ እንተበልካዮ ኸኣ፣ እሳቶም እንድዮም ዘለዉ ይብለካ። ሕጂ ታሪኽና ኣብ መንጎ ይተርፍ። እዚ ምናልባት ቀስ ኢልካ ዝረአ ኸውን ምስ መንግስቲ፣ ካድራትና ዝጎደሉና ኮይኑ ይስምዓኒ። ናብታ ሕቶኻ ክምለስ ግን፣ ኣብቲ 24 ጉንበት፣ ኣክንዲ ስሒቕና ጥራይ ንኸይድሲ፣ ገለ ቁም ነገር ብዛዕባ ታሪኽና ኸኣ ክንዛረብ ኣለና። መንግስቲ ስቕ ኢሉ ኣይኮነን ቴማ ዘውጽእ። መስመርና ድርዕና እዩ። ኣየናይ እዩ እቲ ድርዒ? እንታይ እዩ ድርዒ? እንታይ ተረኺብዎ? ኣየናይ መስመር እዩ ናብ ድርዒ ተቐይሩ? መስመር መኣስ እዩ ተጀሚሩ? ሕጂ ድዩ ተሰሚሩ? ከምቲ ኣቐዲመ ዝበልክዎ፣ ኣብ 50ታት ዋላ እኳ ድሕሪ ፈደረሽን ምፍራሱ ህዝቢ ኤርትራ ክንቀሳቐስ እንተጀመረ፣ ብዘይተወደበ መልክዑ እዩ ነይሩ። ኣብዚ 58 ናይ ተማሃሮ ሰላማዊ ሰልፊ ክጅመር ከሎ፣ ናይ ሰራሕተኛታት ሰላማዊ ሰልፊ ክጅመር ከሎ፣ ጥርናፈ ናይ ብሄራትን ናይ ዜጋታትን ኣይነበሮን። ናይ ጾታ ጥርናፈ ኣይነበሮን። ናይ ሃይማኖት ጥርናፈ ኣይነበሮን። እቲ ኤርትራውነት ትበሃል ድሕሪ መግዛእታዊ ዶባት ናይ ጥልያን ምቋሙ ኤርትራውነት ኣይቆመትን ነይራ። ኤርትራውነት ቆይማ እያ ክትብል እንተኾንካ እኮ ትሽዓተ ብሄራት ኣሕዋት ምዃኑ ተጠቃሚ ናይዛ ካርታ መሬት ምዃኑ ክኣምን ክኽእል ኣለዎ። ክልተ ጾታ ማዕረ ኢና ክብል ክኽእል ኣለዎ። ክልተ ሃይማኖት ማዕረ ኢና ክብል ክኽእል ኣለዎ። መኣስ ዳኣ ይመጽእ እዚ? ወቲ ፍሕፍሕ ሓሊፉ፣ ብረት ዝዓጠቓን ዘይዓጠቓን ማሕበራት ነይረን። ማሕበር ፍቕሪ ሃገር፣ ማሕበር ኣንድነት፣ ኣራቢጣ ኣልእስላሚያ፣ ሓራካ፣ እዚኣተን ብረት ዘይዓጠቓ ተቓወምቲ ናይ መግዛእቲ እየን ነይረን። ብረት ዝዓጠቓ ከኣኒ ከም ተጋድሎ ሓርነት ኤርትራ፣ ቅያዳ ኣልዓማ፣ ደሓር ህዝባዊ ግንባር ከኣ ብረት ዝዓጠቑ እዮም ነይሮም። እዘን ኩለን ክጠቕሰን ዝጸናሕኩ ንትሽዓተ ብሄርን ንኽልተ ሃይማኖትን ንኽልተ ጾታን ኣየማእከላን ነይረን። ህዝባዊ ግንባር ምስ ደልደለ እዩ ንኹለን ብሄራት ሓንቲ ዜጋ ኢና፣ ኩላትና ብሓንሳብ ንሰዋእ፣ ብሓንሳብ ንሰንክል፣ ብሓንሳብ ንወጋእ፣ ጸጋታትና ብሓንሳብ ክንጥቀም ኢሉ ዘምጸአን ህዝባዊ ግንባር እዩ። ንኻልኣይ ጾታ ንዓናይ ብሓንሳብ ንውፈር፣ ንሰዋእ፣ ንኺድ ንዋጋእ፣ ጸጋታትና ብሓንሳብ ክንጥቀም ኢሉ መሰል ዝሃበን ህዝባዊ ግንባር እዩ። ንኽልቲኡ ሃይማኖት ጠርኒፉ ዘሰለፈ ህዝባዊ ግንባር እዩ። ንዝተወሰነ ወገን ሒዙ ኣይከደን ህዝባዊ ግንባር። እሱ እዩ ኸኣ እቲ ብዝሒ ሰራዊትን ብዝሒ መንእሰይን ዘስዓበሉ፣ እዚ ዓይነት መስመር ሒዙ ስለ ዝመጸ እዩ። ህዝባዊ ግንባር ተተኲሱ ጥራይ ኣይኮነን መጺኡ። ካላሽን፣ ብረት፣ ታንኪ፣ ባንዴራ ጥራይ ኣይኮነን ሒዙ መጺኡ። ኣስተኻኺልዎም ዝመጸ መስመራት ነይሮም እዮም። ከምዚ ሕጂ ንሪኦ ዘለና፣ ሓይሊ ሚዛን ጸላኢኻ ከይፈለጥካ ዝመጸ ኣብ ዘበናዊ ዓለም እሞ ደሓር ትረኽቦ ጸበባ፣ ህዝባዊ ግንባር 78 ከዝልቕ ከሎ ውጉኣቱ ሒዙ፣ ህጻናቱ ሒዙ፣ ህዝቡ ሒዙ እዩ ኣዝሊቑ። ከም ህበይ ህጻናት ሓዚሎም እዮም ከይዶም። ኣበይ ከጽንሖም ኢሉ? ድሕሪ 10 ዓመት ደሓን ክንምለስ ኢና። ንኺድ ጥራይ። ደርጊ እዚ ዘይበሃል ዓጢቑ ስለ ዘሎ ከተማናን ህዝብናን ከይነዕኑ ንኺድ ኢሉ ናብ ሰሜን ኤርትራ ኣብ መሬት ሱዳን እዩ ዓስኪሩ። ኣብ ምዝላቕ እዩ እዚ። ምዝላቕ። ሕጂ ህዝባዊ ግንባር ጽያፉ እንዳኸተተ ብጻይነት እናጥረየ፣ ንመስዋእቲ ድሉው፣ ንሞባእ ድሉው ከም ዝግበር ገይሩ እዩ ኣምጺእዎ ነዚ መንእሰይ እዚ። እዚ ሓድነት እዚ ከኣኒ ዝኾነ ክመቕሎ፣ ዝኾነ ክፈላልዮ ዘይክእል ድልዳለ ፈጢሩ እዩ መጺኡ። ሕጂ እታ ኣብኡ ዝሃብክዋ፣ ህዝባዊ ግንባርሲ ደቂ 30 እዮም ነይሮም። ደቂ 30 እዮም ነዚ ሰሪቶሞ። ኣየንበቡን ትብሎም? ኣብቲ እዋን እቲ እንታይ ሳተላይት ነይሩ? እንታይ ሬድዮ ነይሩ? እንታይ ቴሌቪዥን ነይሩ? ካበይ ደኣ ነዚ ኩሉ ናይ ዓለም ምንቅስቓሳት፣ ሰውራታት፣ ምዕራባዊ ፍልስፍና ኣንቢቦሞ? እዚ ዝጎርበቡ፣ ዝኣረጉ፣ ዝበርሑ ዝመስለካ ዘሎ ደቂ 30 ዓመት እዮም። እስኻ ወዲ 30 ኩን ወዲ 50 ኣብቲ እዋን እቲ ክንድዚ ዝኣክል እናሰበኽካ፣ ዘየንበብካ ክንስኻ፣ ቀዳምነት ነብስኻ እንዳወፈኻ ሒዝካ ምመጻኻ ዶ? ሓደ ሓደ ግዜ ክትምካሕ ከለኻሲ፣ ኣብኡ እንተትነብር ከም ገበርካዮ ዶ ኢልካ ንነብስኻ ክትሓታ ክትክእል ኣለካ። ኣብዚ ኢና መብርሂ ሂበ፣ ድሕሪኡ ጸገማት ከም ዘሎ እፈልጥ እዩ። ጸገማት ዶ ይዓቢ ዋላ ጸጋታት ናይዚ ሃገር? ንስኻ ንባዕልኻ ክንደይ ዝኣክል 100 ኢኻ ትህባ ንነብስኻ? 100 ኢኻ ንስኻ? ኤቭሪባዲ 100 ይኮነን። ክንደይ ዝኣክል እየ? ወይ እቲ ምሳኻ ዝነብር ዘሎ ብጻይካ ክንደይ ዝኣክል እዩ ብልጭኡ ክትብል ኣለካ። ሕጽረታት ኣለና ኣብዛ ሃገር። እወ። ክንደይ ካብ 100 ኢኸ ጸጋታትና? ክንደይ ካብ 100 ኢኻ ልዋም ትሓድር ዘለኻ? ኣነ ንስኻ ንእግርና ክሳብ ዝነቅዕ ናብ ኣርባዕቲኡ መኣዝን ክንከይድ ምኸኣልና። ጭውያ ኣሎ፣ ምዝራፍ ኣሎ፣ ምቕታል ኣሎ። ኩላትና ልዋም ንሓድር ኣለና። ስለዚ ነተን ንኣሽቱ ሕጽረታት ጥራይ ጌርካ ደይኮንካ ትጥምት፣ እቲ ዘሎ ጸጋታት፣ ሕክምናታትና ብስማዊ እዩ ሰብ ዝኽፈል ዘሎ። ቤት ትምህርታትና ሓሊፍዎ። ኣብ ዘቤታዊ ዘሎ ጸጋታት እውን ንባዕሉ፣ ከምኡ ዶ ናጽነት ዶ ከምኡ ጸኒሓትና እያ እዛ ስድራ ቤት እዚኣ? ኣይዓበናን ዲና? እወ፣ ስለዚ ቤት ትምህርትታት ሰፊሑ፣ ሕክምናታት ሰፊሑ፣ ንዓበይቲ ነገራት ክንጥምት የብልናን። ዓብ ጎጎ ኣይተባህጎ እውን ኢለ ነይረ። ዓብ ጎጎ ትብህጎ ተኾንካ ሰበብ ኣለዎ። ዓሳ ብብልሓት እዩ ዝብላዕ። ህሩፍ ኣይትኹን። መንግስቲ ኤርትራ ነቶም ኣውፈርቲ ኢና ዝብሉ መንግስታት ሓያላን ብባሕሪ ኮነ ብዕደና ኮነ ሂቡ ክበልዕ ምኸኣለ። ሕጽረታትና ንኽሽፈን ናይ ሓደ ዓመት እዩ። እንተኾነ ግን ነዚ ሒዝዎ ዝጸንሐ መስመር ፍቕሪ ናይ ሃገራውነት የላሕልሖ ዶ ኣየላሕልሖን? ይፍትኑና ዶ ኣይፍትኑናን? ክንበልዕ ክንብል ህዝብና ክነጥፍእ ኣይኮናን። ፍቕሪ ስድራ ቤትና ክነጥፍእ ኣይኮናን። ሕጂ እቲ ናይ ደገ ምትእትታው ዘይትድንድኖ እንተኾንካ፣ ድላይካ ዘይትገብሮ እንተኾንካ፣ ንምውፅኡ ዘፀግመካ እንተኾይኑ፣ ከመይ ጌርካ ኢኻ ምስኡ ክትወፍር? ኖ፣ ኖ፣ መወፈርና እምበር፣ መውፀናዮም እምበር፣ እንተ ደኣ ዘይከውን ሰሪሖም ትብል እንተኾንካ፣ እቶምካ ዳ ፌደሬሽን ሃይለ ስላሴ ፌደሬሽን ኣይተፍርስ፣ ተኣልየልና ዘይትብሎ? ሓይሊ ኣይነበረካን፣ ጉልበት ኣይነበረካን። ስለዚ ነዚ ሒዝካዮ ዘለኻ ፍቕሪ ስድራ ቤት ሒዝካዮ ምጉዓዝ ይሕሸካ ክሳብ ትራህኡ። ብትኽክል ክተት። ምዛ ሒዝካዮ ዘለኻ ዘረባ ሲ ኣብ ባር፣ ኣብ እንዳ ሻሂ፣ ኣብ እንዳ ስዋ ትሰምዕ። ክላ እዚ መንግስቲ እዚ እንታይ ዶ ገይሩ እዩ? 34 ዓመት ሓንቲ እኮ ኣይገበረን። እንታይ ናይ ህንፃ እዩ ሃኒፁ? እንታይ ከ ገይሩ? ገለ ድብሉ ብዙሓት ኣይትስእን ኢኻ፣ ወረ ሻሂ ሒዞም ድዕልሉ ሰባት። ንመንግስቲ ኣሜሪካ ተድህቦ እኮ ንመንግስቲ ቀጠር ኩላህና ከዓ ምሰራሕና፣ ገለ እብል እቲ ሰብ እሞ እንታይ ሳዕቤን ስለ ዘለዎ እዩ እቲ መንግስቲ ዘይቅበሎ ነዚ? ካብ ሜዳ ኣትሒዝና ዝረኣናዮም ኣብ ሚድያታት እንኳን ድሕሪ ናጽነት ንፍቕሪ ሃገራውነት ዝበታትኑ ብዙሓት መጺኦም እዮም። መሳርሕትና ይመስሉና፣ ተደናገጽቲ ይመስሉና፣ ሓገዝትና ይመስሉና እሞኒ፣ ንእከያት ኣብ ህዝብን መንግስትን ዝወፈሩ ርኢና ኢና። ኣንቢብኩም እንተኾንኩም ናይ በዓል ዳክ ኮነል ርኢና ኢና። ከመይ ገይሩ እዩ ነቲ ፖለቲካዊ ቤት ጽሕፈት፣ ነቲ ማእከላይ ሽማግለ በብውልቂ እንዳረኸበ ይፈታትኖ ነይሩ ርኢና ኢና። ስለዚ ጻዕዳ ንረብሑ እዩ ዝወፍር። ንረብሓኻ ኣይመጸን። ስለዚ ኣብቲ ንረብሕኡ ዝበልዓሉ ዘሎ ግዜ ንህዝባዊ ግንባርን መንግስቲ ኤርትራን ዘደቃቀሶም ጉዳያት ናይ ብሄርን ናይ ቀቢላን ናይ ዓድን ከበጋግሰልካ ምዃኑ ፍለጥ። እቲ ዓቢ ጎጎ ዝበልኩኻ ሕጂ እወ ዝብላዕ ይመስለካ ኣሎ። ዝፈሓረልካ ዘሎን ዝበታትነልካ ዘሎን ግን ኣይተንብቦን ኢኻ። ናብ ክትመልሶ ዘይትኽእል ኢኻ ትኸይድ። ናብ ክትመልሶ ዘይትኽእል። ንስኻ ደቃቂስካዮ፣ ልዋም ነደቂሱ፣ ህዝብታት ኩላቶም፣ ብሄራት ኩላቶም፣ ጾታታት ኩላቶም ብዲስፕሊን እንዳኸዱ ከለዉ፣ እናበልዐ ከሎ ግን ትረብል ሜከር፣ ጸገማት ይፈጥረልካ። ሕጂ ንሱ ይበልዕ፣ እስኻ ኸኣ ነቲ ጸገማት ግዳይ ትኸውን እሞ፣ ናቱ፣ ገሊኦም ባጀት ክንበካ ብሉኻ፣ ገሊኦም ዕጥቂ ክነዕጥቐካ ብሉኻ፣ ምስ ሓውኻ፣ ምስ ብጻይካ ከም ትቃተል ትኸውን። ሕጂ ኣብዚ ኣዝዩ ጥንቃቐ ዘድልዮ እዩ። ብዙሓት ኣውፈርቲ እውን መጺኦም እዮም። በቲ ፖሊሲን በቲ ኣካይድኡን ስለ ዝሕዞም ግን ገና ከይሰሰኑን ከየበላሽዉ እንከለውን ዘፋነዉን ብዙሓት እዮም። እሞ እዚ እንዳኾነ ከሎ ንዓይ እቲ ትብለኒ ዘለኻ ንዝርድኦ ሰብ ይርድኦ እዩ። ክተት ኣብ ብዙሕ ኣጋጣሚታት ከም ዝረኣኹኻ ገሊጽካዮ ኢኻ ኩሉ። ናጽነት ብኣኽብሮት ስለ ዘወዓልኩማ ዓሚ እንድየ ርእየኩም። ከመይ እያ ንዓኻ ንኽተት ናጽነት? ናጽነት ልዋም እያ። ናጽነት ራሓ እያ። ናጽነት ምእዝቲ እያ። ምኡዝ ክትብሎ ከለኻ ንሓደ ነገር ኮኒ ኩሉ ሙቐቱን መቐረቱን ጨውን ዘይቱን ዘማልአ ምግቢ ኢኻ ምኡዝ ትብሎ። ናጽነት ምእዝቲ እያ ንዓይ። እዚ ስለ ዝሰራሕኩ፣ ላዕሊ ስለ ዝተንቀሳቐስኩ፣ ምስ መንግስቲ ስለ ዘለኹ ዘይኮነ፣ ነቲ ዝደለኽዎ ስድራ ቤት ሓቒፈ ይሓድር ስለ ዘለኹ፣ ቀሲነ ናብ ዝደለኽዎ ቦታ ይንቀሳቐስ ስለ ዘለኹ፣ ንዓይ ናጽነት ጥዕምቲ እያ። ንዓ እንዳስተማቐርኩ ምኻደይ እውን ዕድለኛ እየ። እሞ እዚ ከሎ ሕጂ ክተት ንኹላህና ከምኡ እንድያ። ገለ ዓዶም ደካሻሙሹ ትሰምዕ፣ ስግር ባሕሪ ከይዶም ደለን የለን፣ ብዛዕባ መንግስቲ ኤርትራ ድጻረፉ፣ ብዛዕባ ውልቂ፣ ውልቂ ደሓን ድላዮም ምበሉ። ሃገሮም ዝንዕቁን ዘካሻሙሹን ነዚ ናጽነት ከም ሕማቕ ዝቖጽርዎን ሰባት ክሰምዕ ከለኻ እንታይ ትብል ከም ክተት? ኣብዚ መጺኡ እዚ ኣይኮነን፣ ኣብኡ እውን ኣብ ናብራን ኣብ ስራሕን የለን። ኣነ ብዙሕ ኣይሰምዖምን እየ፣ ግዜ የብለይን፣ እዝነይ ንኸምኡ ከርስኖ ኣይደልን እየ። ብዙሕ ኣብ ኮሚታት ኣየድህብን እየ። ኣብ ቆፎ ዘይብሉ ነገር ብዙሕ ኣየድህብን እየ ኣነ። ነዲኡ ዝጸርፍ፣ ንሃገሩ ዝጸርፍ ስንፈት እዩ። ንኢሳያስ ክትፈትዎ ከለኻ ተጣቕዕ፣ ንኢሳያስ ክትጸልኦ ከለኻ ትኹሪ፣ ባንዴራ ሕብራ ስለ ዝፈተኻያ ትፈትዋ፣ እንተ ደኣ ጸሊእካዮ ትጸልኣ ኣይኮነን። እስኻ ብሃገራውነትካ ተመካሕ። ቅርጺ መሬትካን እቲ ጭዋ ህዝብኻን ብሄራትካን ዘለካ ጸጋታትን ትሕጎሰሉ ዶ ትፈትዎ ዶ? እወ። ኩሎም ተቐየርቲ እዮም። ባንዴራ ይቕየር እዩ። ስርዓት ይቕየር እዩ። ኣብ ሃገራውነትካ ጽናሕ። ክኢልካ ሎሚ እንዳቐረበ መጽእ ኣሎ እቲ መላዘቢ ኩነታት ተላዘብ። ኣይኮነን ግን ኣብዚ ከለኻ ዘየበርከትካ ኣብኡ እውን ተበርክት ከም ዘየለኻ እየ ትፈልጥ ኣነ። እቲ ብቁሩብ ዝእመን ብብዙሕ እዩ ዝእመን። ኣብኡ እውን ዕዮ የብሉን እዚ። ቱታ ገይሩ ኢርፎን ገይሩ ናብ ሚድያ ክከታተል ዝውዕል እዩ። ክሰርሕ ኢሉ እዩ ከይዱ፣ እንታይ ዘሕምለካ ደኣ? ክሰርሕ ኢልካ እንተ ደኣ ከይድካ ዘይትወፍር። ኣለካ። እዎ። እወ። እንታይ ኢኻ ኣብ ማይክሮፎናት ትውዕል? ንሃገርካ ምንሻው፣ ንሃገርካ ምጽራፍ፣ ንመንግስትኻ ምጽራፍ፣ እታ ርሕቕ ኢላ ኣብ እግረይ ዘላ ቁስሊ ሲ ናተይ ኣይኮነትን ምባል እዩ። ደሓን ርሕቕቲ እንዳኣላ ዘላ ብዙሕ። እወ፣ ኣየድህበላን እየ፣ ደሓን ርሕቕቲ እያ ዘላ እዚኣ ሲ። እንዳመሽመሸት ግን ትመጽእ። ገባሪ ለውጢ ዘይትኸውን፣ ገባሪ ሓሳብ ዘይትኸውን። መን ኢኸ መጺኡ ካብ ደገ ክበጽሓና ዝመጸ ጽቡቕ ኣለኹ፣ ራሓ ኣለኹ ዝበለ መን ኣሎ? ኩላቶም ዝተጣዕሱ እዮም። ኩላቶም ሃገርና ጥዑም ዝብሉ እዮም። ኣነ ካብዚኣ ማኪና ገይረ ተሰነይ ከይደ መን ኢኻ ደው በል ዝብለኒ የለን። ክሳብ ዓይነይ ዝርብርብ እየ ዝዝውር። ዘዊረ ዕዮይ በጺሐ ዝመጽእ። ሕጽረታት እንተሃለወ ክንደይ ካብ ሚእቲ? 20 ካብ ሚእቲ? ነቲ 80 ካብ ሚእቲ ብልጫ ከ ደይትርእዮ እንታ ኾንካ? እቶም ኣብ ብውልቅኻ ከይድካ ሕራይ፣ እቶም ኣብዚ ዘለዉ ቤተሰብካ ከ ጽቡቕ ሰላም የለውን ድዮም? ፋይናንሻል ዕቤት ጥራይ ዲኻ ትርእዮ ዘለኻ? ጎዲልካ ዘሎ? እቲ ካልእ ጸጋታት ከ? ወዲ ሓወቦኻ ሕክምና ኣይበጽሖን ድዩ? ወዲ ሓወቦኻ ጽርግያ ኣይበጽሖን ድዩ? ሕክምና ኣይበጽሖን ድዩ? ነዛ ናተይ ዓውዲ፣ ነዛ ናተይ ጁባ ጥራይ እየ ዝጥምት? ብሃገር ደረጃ ዘይትጥምት እንተ ኾንካ። እቲ ትማሊ ዘይፋለጥ ዝነበረ ናራን ዓፋርን እኮ ይፋሊጥዎ። ኣሕዋት ምዃኖም እኮ እዩ ኣብ ሓደ መኣዲ ኣምጺእዎም። በብውልቅና እምበር፣ ባሕሪ ብልዑ ዓፋር፣ ጋሽ ባርካ መቐልዋ። እንታይ ኾንካ ንኸምዚ ዓይነት ምፍልላይ ናይ ጎጆን ናይ ብሄርን ተማዕዱ፣ ናይ ዞባን ተማዕዱ? ድኽመትካ እዩ። ጸላዊ ሰብ ክትከውን፣ ንዓበይቲ ነገራት ሓቒፍካ ደኣ ክትከይድ ክትክእል ኣለካ እምበር፣ ኣብ ኩሉ ግዜ ኣስተብህለሎም፣ እቶም ተነጽሎ ዘጋጠሞም ንዘይጠቅም ጉጅለ ሒዞም እዮም ክኸዱ ዝደልዩ። ተነጺሎም እንድዮም። እታ ጉጅለ እቲኣ ምስ ጸለእቶም ከኣኒ ናብ ሓጻር ስድራ ቤታዊት ተነጽሎ እገብሩ። ባዕልኻ ኢኻ ኣምጺኻዮ። ጸላዊ ሰብ ንሃገር፣ ንብሄር፣ ንጾታ፣ ዓበይቲ ነገራት። ኣነ ንኡስ ዞባ እንታይ ዘመክሕ ኣለዎ? ንዞባ ከመክሕ? ኣብ ሃገር ጸላዊ ክኸውን ክኽእል ኣለኒ፣ ንሃገር ጠርናፊ ክኸውን ክኽእል ኣለኒ ደኣ እምበር፣ ንዘይጠቅም ጉጅለ ነዚኣ ጥራይ ከዕቢ እየ እንተበልኩ ድኽመተይ እየ ዝገልጽ ዘለኹ። ብትኽክል። ክተት ሓወይ፣ እዛ ዝገለጽካያ ሕጂ ካብቲ ህዝባዊ ግንባር ዝገበሮም ነገር ወዲ ዓፋርን ወዲ ናራን ኢልካኒ ብትኽክል ጠሚርና እዩ ብኣካል ንሪኦ ዘለና፣ ኣብቲ ሃዱና ደሎ እዩ። ዕርክነት መስሪትናስ ወዲ ዓፋር ምርዖ ኣሎ ኢልና ኢና ንኸይድ ሕጂ። ንረሓይታ ወላ ንዓሰብ ወላ ንሂምቦል። ምኽንያቱ ዓርክኻ እዩ፣ ወዲ ጋንታኻ እዩ። ናራ ሕዳርባይ ተተመርዕዩ ግድን ኢኻ። ምኽንያቱ ተዓዲምካ ኢኻ። ልክዕ ከም ናይ ሓውና ኢና ንኸይድ። እዚ ኸኣ እቲ ህዝባዊ ግንባር ዝመስረቶ ጥርናፈ እዩ። እንታይ ኢልካኒ ነይርካ ሓደ ግዜ? ኣብ ከምዚ ክትዕ ከሎ፣ መን ሕሸካ? ሰብኣይ ኣዴኻ ገለ ኢልካኒ ነይርካ። እሳ እያ ትገርመኒ፣ ንዓይ እሳ ክትደግመለይ እየ ደልየ ኣነ። እሳ ድሕሪ እቲ መወዳእታ ኣኼባ እንዲ ሓንቲ ምስጢር ክነግረኩም ኢለ እዮም። እዋ። ኣብ ዝኾነ ኮምፒውተር፣ ኣብ ዝኾነ ሸልፍ፣ ኣብ ዝኾነ ስታይ ኣይትረኽብዋን ኢኹም ኢለ እዮም። ተባሂላ ኣይትፈልጥን እያ። እዋ። እዚ እንተኾይኑ መስመርና፣ እሞ ከምዚ ዓይነት ጥምረትን ጸጋን እንተ ደኣ ረኺብናሉ፣ እቲ ምርጫ ተዋሂብካ ኣሎ እያ ትብል። እዋ። ምስ ድኻ ኣቦኻ ዶ ምንባር ሕሸካ፣ ምስ ሃብታም ሰብኣይ ኣዴኻ? ህዝባዊ ግንባር ድኻ ነይሩ፣ መንግስቲ ኤርትራ ድኻ ኣሎ፣ ንፈልጦ ነንብቦ። ብሰላም ግን ንሓድር ኣለና። እዋ። ሃብታም ሰብኣይ ኣደ በዓል ጸጋ ምምጻእ ግን የዋጽኣካ ድዩ? ትኽእላ ዲኻ? እቲ ፈላላይ ንብሎ ካብ ደገ ዝመጽእ እዋ። ሰብኣይ ኣደ እዩ። እወ ንኤርትራስ ይመርዓዋ፣ ሕራይ ሃቦ። ደሓር ግን ትኽእላ ዲኻ? እዚ ዝነበረ ስርዓታት ዝረኣናዮ ዶ ኣይኮነን? በዚ ትሕለፉ፣ በዚ ትኺዱ። ዋ። ኣየንበብናን ዲና ናይ ኤርትራ ግፍዕታት፣ ዝተቐትሉን ዝተረሸኑን ዝተሓንቁን? ኣብ ብዙሕ ኣነ ክሪኦ ከም ገለ ዝገብረኒ፣ ብስልኪ ዝተሓንቁ ኣብ ዓንድታት ኣይትርእን ዲኻ? ኣሕዋትካ እንድዮም፣ ብጾትካ እንድዮም። ኣፋሊጥኒ እምበር ንዓይ ደኣ፣ ኣነ ሕጂ ትማል ወዲ ሓወቦይ እዩ፣ ትግረ እዩ። ወዲ ሓወቦይ ንመርዓ ኣፋንዮ ዓሸኻይ ጾረና። ኣብኡ ዝተጸርየ እዩ። ሕጂ ሳዋ ኣነ ክዓቢ ከለኹ ናይ ኩሉ መጸውዒታት ናይ ብሄር፣ ናይ ዓዲ፣ ናይ ጎደቦ፣ ናይ ዞባ ኣይፈልጥን እየ። ክልተ ስም እንተ ደኣ ኣለዎ፣ ክተት ብርሃነ ክልተ እንተኾይኖም፣ ነዊሕ ቀጢን ወይስ ማባሓጎ መሊእካ ደኣ ፈላለዩ። ዓብየ እምበር፣ ንሓደ ሰብሲ፣ ንመሓመድሲ እቲ ትግረ ኢለ ኣይጽውዖን እየ ኣነ። መሓመድ ዓሊ ዑመር ኢልካ መላኣሉ፣ ጸሊማይ ኢልካ ግበሮ፣ ቀጢን ኢልካ ክስታይ ግበሮ፣ ብሳጓ ደኣ መላኣሉ እምበር፣ ናይ ብሄርን ናይ ዓድን ኣነ ኣይጽውዕን እየ ክሳብ ሕጂ። ሓውኻ እዩ። ሓወይ እዩ። ኣነ ብሄረይ ትግረ እዩ። ካብ ትግርኛ ብብሄር ትግረ ክዛረብ ክዕልል ደላ ኣነ። ኣብኡ ኢና ዓቢና። እዚ ካብቲ ዝበልካዮ ምትሕውዋስ እንድዩ፣ ብፍላይ ክተት ሕጂ ካብ ሜዳ ኣትሒዝካ ብንእሽቶኻ ስለ ዝኸድካ፣ እቲ ጥምረት ህዝባዊ ግንባር ሒዝዎ ዝመጸ፣ ክሳብ ሕጂ ኣለኻ። ንሕና እውን እቲ ጎስጓስና ናብቲ ሚድያ፣ ንስኻ ሚድያ ብዙሕ ኣይኮንካን፣ ክሰምዖም ኣይደልን እየ ኢኻ ኢልካኒ፣ ሓቅኻ እዚ ሒዝካ እንታይ ገደሰካ፣ ኣብ ከምኡ ሄድፎን ኣእቲኻ ትሓምም። ግን ብዙሕ ኣነ እንታይ እየ ድብል ኩሉ ግዜ ኣብ ዘረባይ ሃገራውነት ቀዳምነት። ኣነ መራሕ ክፍለ ሰራዊተይ ክጸልኦ እኽእል እየ። ምስኡ ተባኢሰ ኣሜሪካ ከይድ እኽእል። ሃገረይ ኣየነኣእስኒ፣ ሃገረይ ኣይጸርፍኒ። ብምንታይ ዋጋ መጺኣ ፈልጠ። ከምኡ ግን ኣለዉ ገለ ገለ ትሰምዖም ሕጅስ ነንሕድሕዶም ደኣ ፋሕፋሕ ኢሎም እዮም እቶም ክስታይ ደለዉ እምበር ደንበ ዕነ ድበሃሉ ኣለዉ። እንታይ ኢሎም ገሊኦም? ኣብዚኣ እዮም ተፈላለዮም ሕጂ። ምስዚ ናይ ኣቢ ድገብሮ ደሎ ስኢልካ ደሮና ድኾነ ዘረባ፣ ኣነ ዓሰብ ክሕዝ እየ፣ ንክሃርም እየ፣ ንክድብድብ እየ ምስ በለ፣ ገለ ኤርትራውያንስ ምስኡ ኮይንና ንሕና ክንኣቱ ኢና ንዓሰብ። ኣብታ ዝበልካያ እየ ክምለስ ሕጂ። ምስ ሃብታም ሰብኣይ ኣዲኦም ድደልዩ ሰባት እዮም ማለት እዩ እየ ንክብል ደልየ። ገለ ከዓኒ ካልእ ክዛረቡ ጸኒሖም፣ ብዛዕባ ከምዚ ግን ሓሪቖም ክትሪኦም ከለኻ ከኣ ስምዓካ። ንመሬትና ንስየፍ እምበር፣ ኣሃዶይ ይፈልጦ እየ፣ ኣነ ክምለስ እየ፣ ክኸትት እየ ድብሉ ከዓኒ ትሰምዕ፣ ሕልና ድዕግብ ዘረባ። ገለ ከኣ ኖኖ ክንኣቱ ኢና ምስኦም ኮይንና። ሕጂ ከምዚ ከኒና ሓኪምሲ ሽኮርን ገለን ኣይትግበር ይብልካ ገለ ትብል ክስታይ ነይራ። ናትካ መረዳእታ ብዙሕ ክስታይ ስለ ዝኾነኒ። ሕጂ ነዚኦምን ካልእ ካልእ እንታይ ክትብሎም? እንተኾነ፣ ንዓሰብን ንኣብን ዘራኽብ መንግስቲ ባዕሉ ሒዝዎ ኣሎ። ዓቕሚ እንተዘይብልካ ኣብ ሓዳርካ ውፈር። ኣብኡ ኮንካ ክትንብቦን ክትንትኖን ክኸብደካ እዩ። ክሳብ ክንደይ ፖለቲሻን ኮንካ ኢኻ ነዚ ዓይነት ነገራት ክተከናውን? ቁሩብ ቁራቦ ተረፍ መረፍ እንተረኸብካ ዲኻ ምስኦም ክትጓዓዝ ደሊኻ? ኣብታ ኣነ ዝበልኩዋ፣ ሓኪም ጻዕዳ፣ ሽኮር፣ ስብሒ፣ ጨው ግደፉ ኢሉ እዩ። ሽኮር? ጨው፣ ስብሒ። ስብሒ። እወ፣ እዚኦምሲ ሰበብ ኣለዎም። ንጥዕናኻ። ንጥዕናኻ። እወ። ንሕና ኸኣ ካብ ደገ ንዝመጸ ጻዕዳ ይኹን ጸሊም ሰበብ ኣለዎ። ዋ፣ ዝጸመዩ ህዝቢ እኮ ኣለዎ፣ እቲ ጻዕዳ ዝመጽእ ዘሎ። እወ። ዋ፣ ህዝቢ ዘይቅልብ እንተ ኮይኑ። ዋ፣ ከልምዕ የብል በረኻታት እኮ ኣለዎ፣ ተኽሊ ዘይብሉ። ኣብ ዓዱ። እንተ ኮይኑ እዩ ናባይ ዝመጽእ ዘሎ። እወ። እንታይ ደልዩኒ? ቁሩብ ቁራቦ ጻዕዳ ማዕዳ ጀዲድ መዲድ ሒዝለይ መጺኡስ፣ ደሓር እንዳጎበጠኒ፣ እንዳጎበጠኒ ክመጽእ። ተመኪርና እንዲና፣ ክንደይ ህዝብና እንድዩ ጠፊኡ፣ ክንደይ ዲና ጠሚና፣ ክንደይ ዲና ተሰዲድና። ስለዚ እታ ጥሜተይ ሒዘ ኣብ ገዛይ ምድቃስ ይሕሸኒ፣ ካብ ናይ ደገ ዝኸውን። ክትሓስቦ ከለኻ፣ ዕሻላዊ ድዩ ዋላ እንታይ እዩ? እስካ ዓሰብ ምስኦም ይእተዉ። ሸር ኮይኖም ድዮም ንዓሰብ ክጥቀሙላ ማለት ድዩ? ኣነ ይትርዳእኒ። ካባይ ትሓይሽ ስኻ ክትመዝና ደልየ ኣነ። ኤርትራዊ በዚኣ ማይ እዚኣ ዝመጾ ኣይቅበለካን እዩ። ኣብ ዝሃለወ ሃልዩ ኣይቅበለካን እዩ። ወይ እውን ናይ ኣድጊ ባህሪ ዘለዎ ክኸውን ኣለዎ። ድሕረይ ሳዕሪ ይብቆላ። እቲ ዓድመይ ክሳብ ዘለኹ ምስኣቶም ሓሽኮልኮል ኢለ ገለ ገለ ጸጋታት ክቕርም፣ ወለዶይ ግን ባዕሉ ፈልጥ። በቃ። እወ፣ እዞም፣ ዋ፣ ስማዕ እንዶ፣ ብዛዕባ እዞም ወሪዶም ዘለዉ ደቂ ሳዋ እንታይ ኮይነ ድየ ሓስብ ኣነ? እምበሽ ከማን ኣነ ደኣ ብኸርተት መጽየ ምሽ ገለ ገለ ክፋሉ ነዕልል ኣለና። ንሳቶም እምበር ሃገሮም ርሓ ኮይኖም ክጥቀሙላን ክበልዕዋ ንጽበ እምበር ኣነ ደኣ። ንሱ ኸኣ ንወዱ ኸኣ ከምኡ ገይሩ ብልጽግቲ ገይሩ ክረክቦ። ስለዚ ዘይዓቕምኻ ምምጣጥ፣ ንዘይትበጽሖ ምኻድ ጽቡቕ ኣይኮነን። በዚ ጉዳይ እዚ ደገ ዘሎ ደይኮነ፣ ኣብ ሃገር ዘሎ ዝሓመሉ እኹል እንድዩ። እኹል እዩ፣ ጸጋታት ኣይሰኣነን እቲ መንግስቲ። ሳናቲም ኣይሰኣነን፣ ዕጥቂ ኣይሰኣነን፣ መንእሰይ ኣይሰኣነን። እዚ ብዚ ዘሎ ከኣኒ በዛ ኣብዚኣ ንሪኣ ዘለና ምብራቕ ዘላ ማይ ባሕሪ ዝትንክፈሉ ኣይፈቱን እዩ። ዓሰብ ድመጾስ ኣይደልን እዩ። ኣይደልን እዩ። ንሕና ክንምለስ እንተኾይንና ኣብ ዕላል ህዝባዊ ግንባር ንሰሜን ምስ ኣዝለቐ፣ ካብ መሬት ሱዳን ፍሑኽ እንዳበለ እዩ መጺኡ። ሓቀይ ዶ? ኩላትና ንፈልጦ? ብትኽክል። ንናቕፋ፣ ነፍዓበት፣ ደሓር ሰምሃር በቲኽና፣ ደሓር ከረን፣ ከምዚ እንዳበልና ኢና መጺና። ኣብ መሬት ሱዳን እዩ እዚ ኩሉ መዓስከሩ ደጀኑ ገይርዎ ነይሩ። ሱዳናውያን ኣሕዋትና ብሓቂ እዮም ሰቲሮምና። ክንዲ ዞባ ዓንሰባ እትኸውን ዓራርብ እትበሃል መሬት እዮም ሒዞም ነይሮም። ክንዲ ዞባ ዓንሰባ እትኸውን ሸውዓተ ሸሞንተ ፋብሪካታት ዝሃነጹላ፣ ስንኩላን ኣብኡ ነይሮም። 5,000 6,000 ንኸውን ህፃናት ኣብኡ ነይርና። ህዝቢ ኣብኡ ነይሮም። ፋብሪካታት ኣብኡ ነይሩ ኣብ መሬት ሱዳን። ንሕና ኤርትራውያን ሓንቲ ጋንታ ተተኣቱ ሎሚ ለይቲ እንታይ ምገበርናያ? ኣብ መሬትና ተተኣቱ። ኣብ መሬት ሱዳን ግን ከምዚ ጌርና ጣጢሕና እቶም ፋብሪካታት ክነግረካ ክእል እየ። እንዳ ባተሪ፣ እንዳ ኮንጎ፣ እንዳ ሞዴስ፣ እንዳ DMK፣ እንዳ ፊኖ፣ እንዳ መድሃኒት፣ እንዳ ቆርበት ዝኣመሰሉ ፋብሪካታት ሃኒፁ መፂኡ። ኣብ ሜዳ? ኣብ ሜዳ ኣብ ውሽጢ 13 ዓመት፣ ካብ 78 ክሳብ 91 ኣርባሓዮ። ኣብ ውሽጢ 13 ዓመት እዘን ፋብሪካታት እዚኣተን ሃኒፁ መፂኡ። መባእታዊ ነገሩ ሲ ባዕሉ ይኽእል ነይሩ። በዚ ፍሑኽ ኢሉ መፂኡ፣ በዚ እንዳንበበ መፂኡ። 82 ክመልሰኩም፣ 131 ነፈርቲ፣ 499 ታንክታት፣ 773 መዳፍዕ፣ 156,855 ከባቢ ሰራዊት ሒዙ እዩ ሻድሻይ ወራር ወፊሩ ደርጊ። ጸላኢ፣ ኣዎ። ዋህ። እዚ ከይኣኽሎ ደርጊ ወፊሩ ከሎ መንግስቱ ሃይለማርያም ንሱዳናውያን ኣፈራሪሁ ንሕና ከም ንዕገት ገይርና ኩሉ ሎጂስቲክና፣ ኩሉ ጽዋርና፣ ኩሉ ስናዓና ኣብ ፖርት ሱዳን እንዳሃለወ ካብ ዝብኢ እንተሃደምካስ ነብሪ ከኣ ኣብ ላዕሊ ጸንሓካ። በዚ ከኣ ህዝባዊ ግንባር ከኣ፣ ጸበባ ኣትዩ ነይሩ። ንኽልቲኦም ግን በዲህዎም መጺኡ። እቲ ዝጸበበ ዝበሃል ሕጂ ግዳ ዘበናዊ ኣጽዋርን ዘበናዊ ዕጥቅን ድላይካ ሸሚትካ ከተምጽእ ትኽእል፣ ድላይካ ሸሚትካ ዓዲካ ከተመጽኣሉ ትኽእል ግዜ፣ መንግስቲ ኤርትራ ብዙሕ፣ እዚ ወረ እዚ ዘድህበሉ ኮይኑ ኣይስምዓንን። ብርግጽ። ንልኡላውነትካ ኣድፊርካ ምሃብ፣ ኩርኳሕ ትኹን መደቀሲኻ፣ ኣዴኻ ክፍእቲ ትኹን ኣዴኻ፣ ናትካ ተሸካ፣ ኣዴኻ። ናትካ ተሸካ። ዋላ ናይ ኣእምሮ ሕማም ይሃለዋ፣ ዋላ ባህርያታ ብዘየገድስ እኖኻ እኖኻ እያ። እዛ መሬት እዚኣ ከኣኒ ንስኻ ይጥዓመካን ኣሎ፣ ወለዶኻ ክነብረላ ምዃኑ ካልእ ኣማራጺ ከም ዘይብሉ ትፈልጥ ኢኻ። ስለዚ ነቲ ወለዶ ዝተጣጥሐት ሃገር ክትገድፈሉ ይሓይሽ ወይ ይመክር ኣነ። ትኽክል። እዛ ንእሽተይ ናይ 5 ዓመት ናይ 6 ዓመት ትኸውን፣ ቀጭቀጭ ትብለካ ዘላ ኣክንዲ ስግር ምባላ፣ ኣክንዲ ተላዚብካ ምኻዳ፣ ንንብረትካ፣ ንሃገርካ፣ ንመሬትካ ኣሕሊፍካ፣ ዝመጽእ ግን፣ ኣይጠቕመካን እዩ። ቀታሊ ሓውኻ ኢኻ። እንዳዓበኻ ምስ ከድካሲ ኣብ ጣዕሳ ኢኻ ትኣቱ። ንስኻ እውን ኣይትስስንን ኢኻ። ብትኽክል። ተኸታተልቲ ሳዋ ሽኮር ኢንተርተይንመንት፣ ሎሚ ብዙሕ እቶም ብፍላይ ሃገራውያን ኣብ ክስታይካ ድኣቱ ዘረባ ኢና ንሰምዕ ዘለና ናይ ክተት። ብዙሓት፣ ብጀካቶም ገለ ገለ፣ ደስ ከም ዝብለኩም ርዳእኒ። ንምንታይ እየ ንኽተት ከምጽኦ ተገዲደ ኣነ? ኣብ ኮፍ ድበልናሉ ሰዓት ብዛዕባ ሃገራውነት ክነግረኒ ከሎ ብጣዕሚ ንዓይ ክስታይ ዝገብረኒ። እዋእ፣ መዓስ እዩ እዚ ኩሉ ክስታያት ኣብ ርእሱ ሒዝዎ? እስከ ሓደ መዓልቲ ከነዕልል ኢለ ምስ ክተት፣ ኣዕሊልካ ግን ኣይውዳእን እዩ፣ ወላ መዓልቲ ክንገብረሉ ኢና። ንሎሚ ግን ምናልባት ክተት ኣብ መጨረሻ ዝላበዎ ወይ ዝብሎ እንድሕር ኣለዎ ዕድል ክህቦ ንኽተት እሞ፣ ኣብ ቀጻሊ ግን ክተት ኩሉ ግዜ ኣብ ጎንና ኣሎ፣ ኣይገድፎን እየ ኣነ። እዚኣ እንዳመጻእኩ ብዙሕ ዕላላትን ብዙሕ ትምህርትን ካብ ክተት ክንቀስም ኢና። ካብ ሕርሻ ጀሚርና ብዛዕባ ታሪኽ ናይ ኤርትራ እዩ ክነግረና ጸኒሑ። ካልእ እውን ክንጽበ ኢና ካብ ክተት እሞ፣ ኣብ መጨረሻ ትብሎ እንታይ ኣለካ ክተት? ሓንቲ ካብታ ናይ ብቐዳማይ ዝረሳዕካያ እንተ ኣላ፣ እታ እምነተይ ትብል። እዋ፣ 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 እዋ። ንኸምኡ እየ እንታይ ከዓ ዕድል ይመስለካ? ሂበካ። ንሕና ህዝባዊ ግንባር እምነትና እዩ። እዋ። ህዝባዊ ግንባር እምነት ከብሎ ዝኸኣለ፣ ኩለን ሃይማኖታውያን ትካላት ንብጻይካ ከም ነብስኻ ኣፍቅር ይብላ እየን። ብትኽክል። ህዝባዊ ግንባር ንብጻዩ ከም ነብሱ ኣፍቂሩ እዩ መጺኡ። ልዕሊ ነብሱ ኣፍቂርዎ እዩ መጺኡ። ልዕሊ ነብሱ ሓለፋ ገይሩሉ ንብጻዩ እዩ መጺኡ። ሃይማኖታውያን ትካላት ሞባእ ክፈል ይብላ እየን። ህዝባዊ ግንባር ሞባእ ጀጋኑ ከፊሉ እዩ መጺኡ። ራእይ ይሃልኻ ይብላ እየን። ተጋዳላይ ህዝባዊ ግንባር ራእይ ባና ናጽነት፣ ሓፋሽ ህዝቡ ልዋም ዝሓድረሉ ራእይ ሒዙ እዩ መጺኡ። ስለዚ ህዝባዊ ግንባር እምነተይ እንተበልኩ ኣነ፣ እንታይ እዩ ዘጋግለኒ? ልክዕ እቲ ናይ እምነት ስታይል ወይ ሞዴል ሒዙ እዩ መፂኡ። ትኽክል። ብኸምኡ ከዓ ንነብር ኣለና። ስለዚ ህዝባዊ ግንባር እምነት እዩ። መሰረቱ እምነት እዩ። መስመሩ እምነት እዩ። እምነት ህዝቡ፣ እምነት ሓፋሽ፣ እምነት ህዝቢ፣ እምነት ዜጋታት ተባሂሉ እዩ መፂኡ። ስለዚ ዝተረፈ እንተሎ ከዓ ንምልኦ። ናይ ብሓቂ እቲ እምነት ፅቡቕ ሓበሬታ ኢኻ ሂብካና። ምኽንያቱ ኣብታ ሸዓ ኣጋጣሚ ግን ኣነ ዘይፈልጣ ዝነበርኩ ገለ ኣዘኪርካና ኣብታ ኣጋጣሚ ማለት እየ ናይ ጉንበት 24 እምነት እዩ ምስ በልካና እታ እምነት ኣነ ክሳብ ሕጂ ህዝባዊ ግንባር እየ ድብል ነይረ። ህዝባዊ ግንባር፣ ህዝባዊ ግንባር፣ ህዝባዊ ግንባር፣ በቃ ህዝባዊ ግንባር እየ። ኣነ ደመይ ይፍክር እየ። ብህዝባዊ ግንባር ዝመፅኣኒ ኣይፈቱን እየ። ወላ ብዕላላት ሕጂ ግን ወላ እታ ህዝባዊ ግንባር ክቕይራ ድል ኣለኹ ኣነ። እምነት ምስ በልካንስ እሳ ትበልፅ። እምነት ንሓውኻ ኣፍቅር ብለካ እቲ ሃይማኖታዊ ህዝባዊ ግንባር ከዓ ንብፃይካ ኣፍቅር ብለካ። ኣነ ዘይ ከም ቀላል ነገር ድወስዳ ነይረ። ናይ ስውኣት ዘይወስድ ስድራ ቤት የለን። ሕጂ ክወስዱ ከለዉ ሪኦም እየ ከምቲ ናህና ደሞዝ ዓይነት እየን ውሒደን ገለ ይብል እየ ኣነ። ሃንደበት እኸፍል ይደበስ ክንድዚ ገለ ምስ በልካና ግን ወላ ኣነ ኣበይ ደሚርዎ ክንድኡ ከበፅሕ ድዩ እቲ ገንዘብ ኢለ ተን ሓሙሽተ ተን ሽሕ ስለ ዝረአ ኣነ ስጋዕ ክንድኡ ድምር ኣይከድኩን። ኩላህና ግን ሰንቢድና እሞ እንታይ ኢኻ ኣብሪህካልና ነርካ ናይ ስውኣት? እወ፣ ህዝባዊ ግንባር ኪዳን እዩ፣ እምነት እዩ፣ ኪዳን እዩ እንደ ኢለ። እቲ ኪዳኑ ዘይጠለመ ከዓ ክጠልም እንተኮይኑ ንገዲፍዎም ዝመፀ ስውኣት ይክጠልም። ነዚኦም ክጠልም ስለ ዘይደሊ ገና እውን ኣብ ልቡ ከም ዘለዉ ንኸርኢ ነታ ስድራ ቤት ቁሩብ ቁራቦ ዝመስላ ይፅውራ እዩ። ንቡና፣ ንትራንስፖርታ፣ ንመሐከሚኣ ኢሉ ይህብ እዩ። ኣብ ነፍሲ ወከፍ ስድራ ቤት ክትበፅሕ ከላ ውሕድቲ ትመስል እታ ሳንቲም እቲኣ። ብሃገር ደረጃ ክትሪኣ ከለኻ ግን ዓቢ ባጀት እዩ። ድሕሪታ ከማ ኢልና መብርሂ ዝሃብኩላ ግዜ ኣብ ማስ ሚድያ ወፅያ ነይራ። ዕዮን ሰብኣዊ ድሕነትን ዝገበርዎ ፀብፃብ 6 ቢልዮን ዶላር፣ 6 ቢልዮን ናቕፋ ወፃኢ ገይሩ መንግስቲ ኤርትራ ካብ 94 ክሳብ እዛ ዝሓለፈት 2025 ማለት እዩ። ወብ ገዛ ክኣትዋ ከለዋ ውሕዳት መስላ ተናሽወን። ብውህሉል ብዜጋ ክትሪኣ ከለኻ ግን ቀላል ኣይኮነትን። እዚ ከዓኒ ነቶም ናቱ ስውኣት ናይ ህዝባዊ ግንባር ስውኣት ጥራይ ኣይኮነን ደበስ ዝኸፍል። እቶም ኣብ ስነ ሓሳብ ኣብ መትከል ምስኡ ዘይተሳነዩ 81 ንሱዳን ዝወፁ ተጋደልቲ ተጋድሎ ሓርነት ኤርትራ እውን ንዓኣቶም እውን እቲ ዶኩመንት ካበይ ረኺብዎ እንድዒ ዝዛረበሉ ኸውን ሓደ መዓልቲ ዶኩመንት ናቶም ስውኣት ናቶም ረኺቡ እውን ንዕኦም እውን ደበስ ዝህብ እዩ። ሰርቲፊኬት እውን ሂብዎም እዩ። ነቶም ናይ ጀብሃ ዝነበሩ። ናይ ጀብሃ፣ እወ። ናይ ጅግና ስውእ ኢሉ እውን ሰርቲፊኬት ሂብዎም እዩ። ምስቶም ናይ ህዝባዊ ግንባር ስውኣት ከዓኒ ቁሩብ ቁራቦ ተማቒሎም ከዓ ደበስ ወስዱ። ስለዚ ህዝባዊ ግንባር ኪዳን እዩ። እቲ ዓብዩ ክዕብዮም ምዃኑ ፍሉጥ እዩ። ስውኣቱ ይጠለመን። እንተ ደኣ በዚ ዘለዎ ከይዱ ከዓኒ እተን ቁሩብ ቁራቦ ከማና ተራ ተጋዳላይ፣ ከማና ተራ ወታደር ንኽፈላ ዘለና ከዓኒ ወስድ። ወስድ ኣሎ። ህዝባዊ ግንባር ኪዳን እዩ። ህዝባዊ ግንባር እምነት እዩ። እዚኣ ስጋዕ መጨረሻ ክጥቀመላ እየ። ህዝባዊ ግንባር ጥራሕ እየ ድብል ነይረ ቅድም። ካብ ክተት ዝወሰድኩዋ ግን ህዝባዊ ግንባር ኪዳን እዩ፣ ህዝባዊ ግንባር እምነት እዩ፣ ህዝባዊ ግንባር ኩሉ እዩ። እሞ ምናልባት ክተት ክንዓጹ ስለ ዝኾንና ሕጂ ክንምለሶም ምዃንና ፍሉጥ እዩ። ንሕጂ ግን ኣነ ዝረሳዕክዎ ወይ ክትብሎ ትደሊ፣ ነቲ ኣብ ደገ ዘሎ ራብዓይ ግንባር 24 ሰዓት ምሳኹም ኣለና ድብል ጅግና ህዝቢ ኣለና ኣብኡ፣ እቶም ገፈጥ መፈጥ እውን ኣለዉ። እሶም ሕጂ ክንጸርፎም ደይኮንና ድምለስሉ፣ ናብ ልቦም ድምለስሉ እንታይ ክትብሎም ትደሊ? ነቶም ናህናን ነቶም ገፈጥ መፈጥን እሶም እውን ህዝባዊ ግንባር መሓሪ ብል እየ ኩሉ ግዜ ኣነ። እቕረ ድበለ፣ ዓደይ ድበለ ክኽልክሎ ርእየ ይፈልጥን እየ። እንታይ ምበልካዮም ኣብ መጨረሻ? ነቶም ኣብ ኪዳንን ኣብ እምነትን ዘለዉ ልብና ምሳኹም ኣሎ። ልብና ከም ቀደሙ ተሪሩ ይኺድ። ንፋቶ ኢና፣ ንናፋፈቕ ኢና፣ ንራኸበሉ ቀረባ እዩ። ምድሪ ቤትና እንዳኾስተርና ኢና ንመጽእ ዘለና። ነቲኦም እኳ ካብ ኣምጻኻዮ እምበር ዘርክበሎም ኣይኮንኩን ነይረ። ወይ ሰላም ጌርና ጌጋታትና ኣሪምና ብሓንሳብ ንንበር። እንተዘይኮነ ዝተረፈ ጸርፊ ክምልኣልኩም እምበር ክትምልኡ ኣይኮንኩምን። ንሕና ኢና ዝተረፈ ጸርፊ ክንምልኣሎም። ሓንቲ ከዘኻኽሮም ዝደሊ ግን ከም ናተይ መረዳእታ ዘለዎም ብዙሓት እዮም ኤርትራውያን። እምነትን ኪዳንን ህዝባዊ ግንባር ዘይገድፉ ውሑዳት ከይመስሎም። እዞም ሕጂ ዘለዉ መራሕትና ዋላ እንተኣረጉ፣ ዋላ እንተዓበዩ፣ ዋላ እንተተሰውኡ ሰሪቶሞ ዝኸዱ ኣሎ። እቲ መስመር ከም ሰንሰለት እዩ ዝኸይድ። ስለዚ ዘይቋረጽ እምነት ኪዳን ስለ ዘለና ተመሊስና እንተንላዘብ ጽቡቕ ነይሩ። ንራኸብ፣ ንራኸብ። ኤናይ እዩ ክመሓየሽ ዘለዎ? ታዕታዕ ፍትሕ፣ እንታይ ፍትሕ? እዚኣ ብኣርምያ፣ እዚኣ ብኣመዓራርያ ኣክን ንምባል ምስ በዓልቲ ቤትካ ንፍትሕ እንታይ ትህወኸሉ? ንፋሕፋሕ እንታይ ትህወኸሉ? እንታይ ኢኸ ትረብሕኡ? በበይንኻ ጎጆ፣ በበይንኻ ቤት ፈሊኻ። ይህ ጌጋታትና ዘይንእርም። ጌጋ እንተለካ ኣርም፣ ጌጋ እንተለኒ ኸዓ ኣረዳእኒ። ወይ መንግስቲ ኤርትራ ዓው ኣይብልን እዩ፣ ኣነ ኮይነ እየ ዘውፅኦ ዘለኹ እምበር፣ ካድራትና እውን ገለ ሕምቃቕ ክህልዎ ይኽእል እዩ። እቲ ንዛረቦ ዘለና መረዳእታ ኣብኦም ዘይበፅሐ ክኸውን ይኽእል እዩ። ፀገም ኣቦኻ እንተዘይፈሊጥካ ኮኒ፣ እዚ ዘይገበረለይ፣ እዚ ዘይገበረለይ፣ እዚ ዘይገበረለይ ኢልካ ኢኻ ተዕገርግር። ዘለዎ ዕዳ ድዩ? ዘለዎ ጸጋታት ድዩ? ክበጽሖ ዝደለየ ዝሓለኖ ድዩ? እንተ ደኣ ዘየካፊልካ፣ ጎዲልኒ ጥራይ ኢኻ ትብል። ስለዚ እቲ ጎዲልኒ ትብልዎ ዘለኹም ሲ ንቕረብ እሞኒ፣ ካባኻ ካብ ሓወይ እንታይ ኮይነ በቒቐ ኣነ እዘን ጸጋታት ዘለኒ? ኣየናይ ውላዱ ጽቡቕ ክበልዕ ዝጸልእ? ኣየናይ እዩ ሰበይቱ ጽቡቕ ክትክደን ትጸልእ? ሓወይ ከምዚ ከማይ ጽቡቕ በሊዕካ ጽቡቕ ተኸዲንካ ክርእየካ ዘይደሊ እንታይ ኮይነ? ስለዚ ንቀራረብ፣ ንላዘብ። መንግስቲ ኤርትራ እንታይ ኮይኑ ዘይሰምዕ? ኣየናይ ማዕጾ እዩ ተዓጺኒ ንዓይ ኣነ? ኣነ ዝተዓጽወኒ ማዕጾ የለን። ድላይ ቤት ጽሕፈት መንግስቲ ኤርትራ ኳሕኲሐ ክዛረብ ዝኽእል ሰብ እየ። እዚ ይኸፍኣና ኣሎ፣ እዚ ክመሓየሽ ኣለዎ፣ እዚ መረዳእታ ተሂብኒ ጽቡቕ፣ መረዳእታ ሒዘ ወጽእ። መረዳእታ ዘይሂብኒ ከኣኒ ክሳብ መወዳእታ ከረድኦ ይፍትን። ስለዚ ብጸርጸር ጥራይ፣ ፍርቂ ጎድንኻ እናጠፍኦ ከሎ ፍርቂ ጎድንኻ ከተስብሕ ምድላይ ኣይኮነካን እዩ እሞ ንላዘብ፣ እቲ መንእሰይ ወለዶ ንላዘብ፣ ንቀራረብ፣ ምጻእ፣ ምጻእ ብዝተፈላለየ መገዲ ክንራኸብ ንኽእል ኢና። መጺና ንላዘብ። ንኣሽቱ ኢና፣ ገበርቲ ለውጢ ኢና፣ ኣረዳእቲ ህዝቢ ኢና፣ መራሕቲ ህዝቢ ኢና። ስለዚ ተራኺብና ንላዘብ እየ ዝብል ኣነ። ትኽክል። ካብዚኣ ትዓቢ ኣነ ኣይውስኸላን እየ። ጸርፊ ትርጉም የብሉን እዩ ድብል ዘሎ ክተት። ተራዳድኡ። ድኾረየ እንድሕራይ ኣሎ ኮይኑ ኩርኡ ኣልዩ ምስ ዓዱ ክረዳዳእ፣ ኣብ ዓዱ ክምለስ ጥራሕ ኢና ንምሕጸኖ ኢሉ ክተት። ክቡራት ተኸታተልቲ ሳዋ ሽኮር ኢንተርተይንመንት፣ ሸር፣ ላይክ፣ ሳብስክራይብ ኣይንሕመቕ። ክተት ኣይክገድፎን እየ። ዳርጋ ደሓን ሕጂ ድሕሪ ክንድዚ ኢለ ኣይማባጻዕን እየ። ቅድም ምስኡ ምስ ተረዳዳእኩ ኣብ ውሑድ ግዜ ግን ክመጻኩም እየ። ህዝባዊ ግንባር እምነት፣ ህዝባዊ ግንባር ኪዳን። ወዲኤ ኣለኹ። የቐኔለይ፣ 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 ኣይንጣፋእ። ስኢነልካ መግለጺ ቋንቋ፣ ምሩጽ ዘርኢ ዓይኒ ኣፍሪቃ፣ ንርሑቕ ማዕዶ ጥቓ ንጥቓ፣ ዘይትእገም ናይ ዓለም ጣቓ፣ ጽንዓትካዩ ዋሚ ዓንዲ፣ ንዘልኣለም ኣለዩ ዘውዲ። ጽንዓትካዩ ዋሚ ዓንዲ፣ ንዘልኣለም ኣለዩ ዘውዲ። ብዝምድና ዝብወኻርያ፣ ዘይትድህለል ሰራሒ ቅያ፣ ጽኑዕ ደጎል ሓላዊ ጓሳ፣ ወዲ ህዝቢ ወዲ 30፣ ልዕሊ ጅግና ኣቦ ሞጎሳ፣ ከምቲ ሳምሶን ከምታ ልጅ። ሳዋ፣ ሳዋ፣ ሽኩር። ሳዋ ሽኮር ኢንተርተይንመንት።